ሰላም ክቡራት ተኸታተልቲ፣ ኣብ ዝሓለፈ ፈነወ መደብ ቀስቲ ድሕነት፣ ብሽክለታን ሓደጋን ኣብ ዝብል ኣርእስቲ ኣብ ተቐዳደምቲ ብሽክለታ ዘተኮረ መደብ ከም ዘቕረብና ዝፍለጥ እዩ። ንሎሚ እውን መቐጸልታ ናቱ ኮይኑ፣ ነቶም ኣብ ዕለታዊ ንጥፈታት ተቐዳደምቲ ብሰንኪ ሸለልትነት ዝደጋገሙ ዘለዉ ተርእዮታትን ጠንቂ ሓደጋ ዝኾኑ ዘለዉ ረቋሒታትን ኣልዒልና ከነቕርብ ኢና። ክሳብ ፍጻሜ ናይዚ መደብ ምክትታልኩም ክትቅጽሉ ብኽብሪ ይዕድም። ኣብ ሃገርና ብዝሒ ተጠቃምነት ብሽክለታ ካብ ግዜ ናብ ግዜ ብቑጽሪ ክብ ኢሉ ይርከብ። ብዝሒ ዘለዎም ተምሃሮን መንእሰያትን እውን ኣብ ታሪኽ ቅድድም ብሽክለታ ብመሰረት ዝተጓናጸፍናዮም ዓወታትን ንሱ ዝፈጠሮ ጽልዋን ናብ መሳርዕ ቅድድም ብሽክለታ ማውንቴን ባይክን ዝተጸንበሩ ውሑዳት ኣይኮኑን። ኮይኑ ግን ምስ ብዝሒ ተጠቃምነት ብሽክለታ ብሓፈሻ ኣብ ተቐዳደምቲ ድማ ብፍላይ ኣብ ዕለታዊ ንጥፈታት ናይ ልምምድ ሸለልትነት ምርኣይ ልሙድ ኮይኑ ኣሎ። መልሰ ተግባር ናይዚ ድማ ንሓደጋ ቅሉዕ ምዃን እዩ። ቅድድም ብሽክለታ ካብ ዝጠልቦም ልምምዳት ሓደ ዝተፈላለየ ዓይነት ቅርጺ መሬት ምህላው እዩ። ቁልቁለት ምውራድ፣ ዓቐብ ምድያብ፣ ከምኡውን ኣብ ስጥ ዝበለ ጎልጎል ንቕድሚት ምምራሽ እዩ። ተቐዳደምቲ ንቁልቁል ኣብ ዝወርድሉ ግዜ፣ ኣብ መጥወዪ ኩርባ ኣብ ዝወርድሉ፣ ከምኡውን ንዓቐብ ኣብ ዝድይብሉ መስመር ናይ ጽርግያ ክቖርጹ ትዕዘብ። እዚ ኣካይዳ እዚ ዓይኒ ካሜራ ዋላ ኣይትሰንዶ፣ ንስክላ ካብ ሓደጋ ዝወጹ ግን ኣብ ጉዕዞና ተዓዚብና ኢና። ብዝያዳ ንቁልቁል ክትወርድ ከለኻ ኣብ ኩርባ ኩሉ ግዜ ብዘለዎም ናህሪ እዮም ዝዕጸፉ። ሓደ እዚ። ካልኣይ ከኣ ኣብዚ ናይ መብዛሕትኡ ሓደጋታት ደጓንፈና ኣብ ቁልቁል እዩ ደጓንፍ። ነታ ኣብ ቅድሚኦም ደላ ማኪና መዓስ ሓልፍዋ ኣይፈልጥዎን እዮም እዞም ቆልዑ እዚኦም። ካልእ ኣብ ጉዕዞኦም ክኸዱ ከለዉ ገጾም ናብቲ ተደፊኦም እዮም ዝኸዱ። ንታሕቲ ድፍእ ኢሎም እዮም ናብቲ ጽርግያ እዮም ዝጥምቱ። ኣማዕድዮም ኣይጥምቱን እዮም። ንሓንቲ ማኪና ክትሓልፋ ድሕሪ ኮንካ ብቕድሜኻ ናጻ ዝኾነ ነገር ክህሉ ኣለዎ። ንክትሓልፍሲ ብቕድሜኻስ ናጻ ትርእየሉ ክኸውን ኣለዎ። ኣብ ኣንጎሎ እዮም ዝሓልፍዋ መብዛሕትኦም። ኣብ ኣንጎሎ ክሓልፍዋ ከለዉ ብቕድሚት ካልእ ማኪና ትመጽእ። መብዛሕትኡ ዝመጽእ ሕጂ ኣብ ገለ ኣንጎሎታት ከምዚ ወይ ኣብ ዓቐብ ወይ ኣብ ቁልቁል ጎቦ እንድሕር ኣሎ ስለ ዘይትርእዮ ኣብኡ እቲ ስፒድ ምቁጽጻር እዩ። ካልኣይ ጽርግያ ደይ ምቑራጽ። ኣብ ኮርስ ክትገብሮ ግዜ ትኸስብ ኢኻ። እቲ ብዙሕ ትረብሖ ነገራት ኣሎ ኣብ ኮርሶ። ውሑስ እዩ ግን፣ ምኽንያቱ ጽርግያ ስለ ድዕጾ ኣብ ኮርሶ። ኣብ ትሬኒንግ ግን ውሕስነት የብልካን። መኻይን ብላዕሊ ድመጻ ኣለዋ። ጽርግያ ቆሪጽካ እንታይ ኢኻ ትረክብ? ልክዕ በቲ ዝግበእካ መገዲ ትወርድ። ብዝተኻእለ መጠን ድማ ኩሉ ግዜ ንየማን ንየማን ሒዝካ ምኻድ። በቲ ዝግበእካ መገዲ ኸኣ ትድይብ። ሕጂ እንታይ ይገብሩ? ኣብ ምውራድ እንታይ ትርኢ? ከምዚ ምቑራጽ ጽርግያ ይቖርጽዎ ምሽ? ብታሕቲ ትመጽእ መኪና ስለ ዘይትርእዮም ሽዑ ይራኸቡ። ኣብ ሓደ ኣንጎሎ ክልቲኦም ይራኸቡ። ዳሕራይ እቲ ሓደጋ መጽእ። ነዚ ክትርኢ ክትክእል ኣለካ። መኪና ኣብ ትቕድመሉ ሰዓት ከኣኒ የሕልፈካ ድዩ ኣየሕልፈካን ንመኪና ኣበይ ትሓልፋ እውን ክትፈልጥ ክትክእል ኣለካ። ምኽንያቱ ኣብ ኩርባ እንድሕር ትቕድማ ኣለኻ ኮይንካ ኩርባ ከዊልካ ኣሎ። ብኡ ትመጽእ ደላ መኪና ትሪኣ ዶ ኣለኻ ኣይትሪኣን? ኣይትሪኣን ኢኻ። ስለዚ ኩሉ ግዜ ኣብ ኩርባ ተጠንቂቖም ክጥወዩ ክኽእሉ ኣለዎም። ምኽንያቱ ንስኻ ነቲ ናህርኻ ሰዓትካ ክትዕቅብ ክትብል ኣብ ሓደጋ ክትኣቱ ኢኻ። ስለዚ ሰዓትካ ክትሕሉ ክትብል ግን ኣብ ሓደጋ ንኸይትኣቱ ምእንታን ኣብ ኩርባ ተጠንቂቖም ክሓልፉ ክኽእሉ ኣለዎም። ሃዲና ንዘውር፣ ፍጥነትና ንሓሉ፣ ብህድኣት ንጓዓዝ፣ ኩሉ ነርክበሉ፣ ሓደጋ ከይነስዕብ፣ ናብ ስቓይ ዝኣሊ፣ ሕግታት ንከተሎ፣ ንኹሉ ዝኣሊ። ንዓቐብ ኣብ ትድይበሉ ካብን ናብን ዓይነት ክብደት ናይ ዓቐበት ዝፈላለ እኳ እንተኾነ፣ መርኣያ ናቱ ድማ ሓይሊ፣ ድኻም፣ ጻዕሪ ይሓትት። ኣብ ከምዚ ህሞት ካብ ትእዛዝ ኣሰልጣኒ ምውጻእ፣ መራሒ መኪና ብዘይፈልጦን ብዘይርእየካን ተጎዝጒዝካ ምኻድን ኣሰር መካይን ምስዓብን ካብቶም ኣብ ገለ ተቐዳደምቲ ዝዝውተሩ ዘለዉ እዮም። ሕጂ ንኣብነት ዝተሳሒብካ ብመኪና ኣብ መንጎዳ ምኻድ፣ ንምንታይ ተቐዳዳማይ ብመኪና ይስሓብ? መጀመርያ ኸ እንታይ ክጠቕመካ እዩ? ነታ መኪና ተሳሒብካ ወይ ከዓ ወይ ሒዝካያ ኣለኻ ወይ ከዓ ናታ ቦዲ ኣብ ማእከላ ተዓቂብካ ንፋስ ሸፊንካ ትስሕበካ ኣላ። ኣብ ኮርሶ መጺኣ ክትስሕበካ ድያ? ንምዃኑ ትሬኒንግ ካዲኻ ትገብር ዘለኻ ብትኽክል? ይጠቕመካ ድዩ? ኣብ ውድድር መን እዩ ክስሕቦ ሽዑ? መኪና ምስሓብ ኣብቲ ትሬኒንግ ናይቲ ኣሰልጣኒ የለን። ኣብ ልምምድ ናይቲ ኣሰልጣኒ ነቲ ተቐዳዳማይ ኣይጸሓፈሉ። ኣብዚ ናይ ብሎክ ካብ ሰልዓ ዳዕሮ ስጋዕ ብሎኮ ጎዳይፍ ደሎ ማኪና ተሳሒቦም መጹ። ክንደይ ጎዳጉዲ ኣለዉ። ኣሰልጣኒኻ ይነግረካ ስፒድ። ደድሕሪኡ ከም ትኸይድ ዘለኻ እንዳፈለጠ መንገዲ እንዳመረጸ ሒዝካ ክኸይድ ይኽእል እዩ ኣብ በረኻ። እዚኦም ዘይፈልጥዋ ማኪና ደድሕሪኦም፣ ደድሕሪኣ ለጊቦም ይኸዱ። ቮላታ ገብሩ። ቮላታ ክገብሩ ከለዉ እጋጨው ምስ ማኪና። ለንቀነ ጠጠው ኢላ ነበረት ማኪና ዳሃረምዋ ኣለዉ። ኣነ ወዲቐ ነይረ ቀደም ተቐዳዳማይ ከለኹ ልክዕ ኣብ ተራ እምኒ ምስ ሓንቲ ትግሬቶ ትጎይ ናይ ደለዋ ትጎይ ማእከል ኮይነ ይኸይድ፣ ይኸይድ፣ ይኸይድ። ለካ እሳ ከተስሕቶ እምኒ ኣነ ማእከል እየ ደለኹ። ብማእከላ ብኸብዳ እያ ለካ ትሕልፎ እቲ እምኒ። ልክዕ ደይረኣኽዎ እምኒ ካበይ ናበይ እዚ ብምሉእ ተተርእየካ ጸሊም እዩ ብምሉእ። ሕጂ ሓደጋታት ከማን ኣብኡ ኸኣ ኣሎ። እምኒ እሳ ብኸብዳ እያ ትሕልፎ፣ ረጊጻቶ ይትሓልፍ እያ ብጎማ። ብብዝሒ ተሪኢኻዮም ከኣኒ ኣብ ማእከላ እዮም ደለዉ። ብኢድካ ምሓዝ ኣሎ። ኣብ ዓበይቲ መካይን ብኢድካ ምሓዝ። ሕጂ እዚ ካብ ትእዛዝ ኣሰልጣኒ ወጻኢ እዩ። ስራሕ ተባሂልካ ኣለኻ፣ በታ ስራሕ ተባሃልካያ ትሰርሕ። ዋላ ኣሰልጣኒኻ እውን እኮ መኪና ሒዝካ ደይብ ኣብ ዓቐብ ኣይብለካን እዩ። መኪና ከይትቐርብ ኢኻ ትበሃል። ዋላ ነቲ ብቕዓትካ ብሓፈሻ፣ ንሓደጋ ንብቕዓትካ ንኹሉ እዩ ኤክስ። ዓቐበት ቁልቁለት ኣንጎሎ፣ ጥንቅቕ ንበል ሕግታት ንከተሎ፣ ብርሃን ዓለም ከይጸልመተና። ነፍሲ ወከፍ ጋንታታትን ውልቀ ተጻወትትን ዕለታዊ ካብ ከተማ ወጻኢ ልምምዳት የካይዱ። ብመሰረት ውጥን መደባትን መቓን ግዜን ልምምዳቶም ድሕሪ ምዝዛም ናብ ከተማ ኣብ ዝጽንበሩሉ ኣጋጣሚ ከም ልሙድ ቅጽበታዊ ውድድር የካይዱ። እቲ ዝካየድ ቅጽበታዊ ውድድር ብሓባር ተኣኪብካ እሞ ድማ ኣብ ጻዕቒ ትራፊክ ዝርከቦ ቦታ ምስ ምዃኑ ንሓደጋ ኣሰካፊ ተርእዮ ኮይኑ ይቐርብ። እዚ ግና ኣገዳስነቱ ምስ ምንታይ እዩ ዝቑጸር? ንብቕዓትካ ዘርኢ ዶ ዋላስ ንሓደጋ ዘቃልዕ እዩ? እዚ ናብ ከተማ ምስ ኣተኻ ትገብሮ ቮላታ ድዩ ገለ መለ ኣገዳስነት የብሉን። ተተረፋ ይሓይሽ። ልምምድኩም እኳ በረኻ ወዲእኩም ምጹ። ስቕ ኢልካ ናይ ሓሶት ቮላታ ኣይትግበሩ። ማካይን ብጣዕሚ ማካይን ክሃድሙ ካባኻትኩም ናብ ካልእ ሓደጋታት ይፈጥሩ ኣለዉ። ኣብ በረኻ ደይ ገበርካዮ እቲ ቮላታ ኣብ በረኻ ክትገብሮ ግበእካ። ኣብ ከተማ ምስ ኣተኻ ግን ቮላታ ትገብር ንተሽከርከርትን ጻዕቕን ዘለዎ። ኣብ ሰዓት እዚ ሓደጋ ከጓንፍ ይኽእል እዩ። ካቴንኡ ጥዑይ ድዩ? ሳይክሉ ጥዑይ ድያ? ስዒረዮ ክብል ነቲ ዓርኩ ጥራይ ሓፍ ድብለሎ። ሽዑ እቲ ሓደጋኡ ኣብ ከምኡ እሞ ኸዓ ብብዝሒ እቲ ሓደጋታት ደጓንፍ። ሕጂ ተቓደምትና ካብ ትእዛዝ ኣሰልጣኒኦም ክወጹ ይብሎም። እቲ ኣሰልጣኒኦም ድበሎም፣ እቲ መልማሊኦም ድበሎም ጥራይ እዮም ከተግብሩ ኣሎ። ካብ ትእዛዝ ኣሰልጣኒ ተወጺኻ ሓደጋ ኣሎ። እወ፣ ነቲ በዚ ዘሎ ብኣንጻራዊ ድመጽእ ዘሎ ብሽክለታ ኣትዎ፣ ንኣንጻራዊ ዘላ መኪና መጺኦም ይኣትዋ፣ ክሃድሙ ካብቲ ተኣኪቦሞ ዘለዉ ግሩፕ ብሽክለታ። እዚ ግን ንናይ ኮርሶ ብሽክለታ ጥራሕ ዘይኮነ፣ እንኮላይ ንኹሉ ብሽክለታ፣ ኣብ ብሽክለታ ተወጢሑ ዝኸይድ ዘሎ እውን ይምልከት እዩ። ናብ ሓደጋ እዩ ዘእቱ፣ ምሽ ኣሎ? ኩላትካ ነብስኻስ ኣብ ሓደጋ ተእቱ ኣለኻ። ያ፣ ኣብ በረኻ ውዒልካ ኩሉ ንጥፈታትካ ኣብ በረኻ ወዲኻ ትመጽእ ከለኻ እዩ ዝምረጽ። ኣብ ከተማሲ ብጣዕሚ ወላ ሓንቲ ትገብሮ ነገር የለን። ጥራሕ ካብ ሓደ ብሎኮ ንመሰጋገሪ ደኣ እምበር ተጠንቂቕካ ትኸደሉ፣ ኣብ ከተማ ልምምድ ትገብረሉ ስጋዕ ደይኮነስ፣ ያ፣ ጠቕላላ ከወግድዎ ኣለዎም። ሓቢርና ንዘውር ፍጥነትና ንሓሉ። መስምዒ ድምጺ ሓደ ካብቶም ኣብ ኣገልግሎት ዝውዕሉ ዘለዉ ውጽኢት ቴክኖሎጂ እዩ። ኮይኑ ግን መዓስ፣ ኣበይ፣ ኣብ ከመይ ኩነታት ትጥቀመሉ ምግንዛብ የድሊ። መስምዒ ድምጺ ብመንጽር ግቡእ ኣጠቓቕማ፣ ሙዚቃ ኮነ ትምህርታዊ መደባት ሰሚዕካ እትረኽበሉ ጥቕምን እትዛነየሉን እዩ። ነዚ ውጽኢት ቴክኖሎጂ ኩሉ ዘዘውትሮ እኳ እንተኾነ፣ ብኻልእ መዳይ እውን ንሓደጋ ዘቃልዕ ምዃኑ እዩ ዝእመነሉ። ብፍላይ ድማ ተቐዳደምትና ነዚ ኣብ እዝኖም ሰኺዖም፣ ብድምጺ ናይ ሙዚቃ እዝኖም ተለኺኹ ኣብ ዝንቀሳቐስሉ፣ ልምምድ ኣብ ዘካየድሉ ግዜ ንኣቓልቦኦም ሰሪቑ ንሓደጋ ካብ ዘቃልዖም ዘሎ ሓደ ኣብነት እዩ። ፎን ኣብ እዝንኻ ኣእቲኻ፣ ክልቲኡ እዝንኻ ሓቲምካዮ። መኪና ብድሕሬኻ መጺኡ ክላክስ ገይረልካ ተኣለ ይብለካ ኣሎ። ኣብ ደይትሰምዐሉ፣ ኣብ ሙዚቃ እንድሕር፣ ኣብ ስምዒትን ኣብ ሙዚቃ እንድሕር ኣቲኻ። ኣድህቦኻ ምስራቕ እዩ። ኣብቲ ውድድርካ ኣይተድህብን ኢኻ። ኣብ ልምምድ ክትገብር ከለኻ፣ ሓደ ተቐዳዳማይ ልምምድ ክገብር ከሎ፣ ኣድህቡ ብዛዕባ እታ ልምምድ ጥራይ ክሓስብ ክኽእል ኣለዎ። ኩሉ ግዜ ምስዞም ተቐዳደምቲ፣ ምስዞም ቆልዑ ተዛርበና፣ ኢርፎን ኣብ እዝንኻ ጌርካ ምኻድ እዩ። ነቲ ናይ ሙዚቃ ጣዕምኻ ከተሰማቕር ክትብል ግን ኣድህቦኻ ስለ ተጥፍእ፣ ፎን ጨሪሶም ክገብሩ ደይብሎም ነገር እዩ ማለት እዩ። መስምዒ ድምጺ ኣብ እዝንኻ ምእታውሲ ኣዝዩ እቲ ድኸፍአ ነገር እዩ። ምኽንያቱ ከምዚ ትሓቶም ኢኻ፣ መዕለሊ ገለ ገለ ብሉኻ፣ ኣብኡ ተኣቲኻ ኸ ምስቲ ሙዚቃ ተኸይድካ፣ ካልኣይ ሰብ ኣለካ ምሳኻ፣ መሳርሕትኻ ኣሎ። ምስኡ እንዳዕለልካ ክትከይድ ትኽእል ኢኻ፣ እንድሕር ርሒቕካ። ምስኡ ብዛዕባ ስራሕኻ ክትሓስብ ዘለካ፣ ሽዑ ናይ ስራሕ ሰዓት እምበር ናይ ሄድፎንስ ግዜ ኣይኮነን። ንፉዕ ተቐዳዳማይ ተኾንካ ደገድሰካ ትሬኒንግካ፣ ስሩዕ ትሬኒንግካ ጌርካ ንገዛኻ ምእታውካ ስሩዕ ጌርካ ዶ ኣይገበርካን እዩ ዘገድሰካ እምበር፣ እዚ ሄድፎን ጽባሕ ኣብ ኮርሶ እኮ ኣይፍቀደካን እኳ እዩ። ኣብ ትሬኒንግ ትገብሮ ኣለኻ። የዘናግዓካ ድዩ ዘሎ? ኣብ ሰንበት ኣብቲ ውድድር ግዜ ደኣኒ ሄድፎን ኣይፍቀደካን እዩ። ኣብ ሽዑ ደኣ እቲ ዝለመድካዮ ልምዲ ኣብኡ ክስእኖ እንዲኻ። እንታይ፣ ስለዚ ወላ ሓንቲ ጥቕሚ የብሉ። ኣብ እዋን ልምምድ ቴሌፎን ምቕባል ክተርፍ ጥራይ ደሎ። ቴሌፎን ኣይተድልየና ሽዑ። ብዛዕባ እታ ልምምድ ጥራይ ክሓስብ ደሎ። ኢርፎን ኣብ እዝኖም ገይሮም ይኸዱ። ክልቲኡ እዝኖም ኢርፎን እትዎ፣ ዓባይ ማኪና ትመጽእ፣ ዝኾነ ነገር ከጓንፍ ከሎ ኣይርእይዎን እዩ። ስጋብ ብህይወት ዘየለዉ መጺኦምና ኣብ እዝኖም ሞት ናይ ብሉቱዝ ጸንሓካ፣ ብሉቱዝ ኣብ እዝኖም ክትደርፍ ጸንሓካ፣ ስጋብ ከምዚ እውን ኣሎ። በጃኹም ሄድፎን ጌርኩም ትኸዱ ኩልኹም፣ ዋላ ብሓደ እዝኒ እንደ ገይረ ድብለካ ተቐዳዳማይ ኣሎ። ዋላ ብሓደ እዝኒ ከማን ኣየድልየካን እዩ። ሕጂ እንዳተዛረብና ኮልና እዩ። ሕጂ እዚ ጭቡጥ ኣብነት ማለት እዩ። ኣብዛ ቀላል ትመስል ኣብ ሞ ኮርሳ ደይብሉ። ናብ ስቓይ ዝኣሊ ሕግታት ንከተሎ ንኹሉ ዝኣሊ። ኣብ ቀንዲ ጎደናታት ብሓፈሻ ኣብ ጻዕቂ ትራፊክ ዘለዎ ቦታ ተሽከርከርትን ሰብ ኣጋርን ንሕግታት ምልክታት ትራፊክ ኣኽቢሮም ዕለታዊ ንጥፈታቶም የካይዱ። ብቐዳምነት ሕግታት ትራፊክ ምኽባር ከኣ ንምንቅስቓሳትካ ውሑስ ይገብሮ። ምልክታት ትራፊክ ብዝእዝዞ መሰረት ጥሕሰት፣ ሸለልትነት፣ ቀዳምነት ዘይምሃብ፣ መንገድኻ ዘይምሓዝ ምስ ተንጸባርቖም ንሓደጋ ዝተቓልዓኻ ትኸውን። ንብሽክለታ ኣብ ዝተኸልከለ መንገዲ ምኻድከ ወይ ኣብ ዘይመስመርካ ምጽናሕ እሞ ድማ ሓደጋ ምስ ዘጋጥም መን እዩ ተሓታቲ ክኸውን? ተቐዳዳማይ ማውንቴን ኮንካ ዋላ ተቐዳዳማይ ብሽክለታ ኮንካ ሕጊ ትራፊክ ከተኽብር ናይ ግድን ኣለካ። ንሕና ዲኮርሶ ተወዳደርቲ ኢና ኢልካ እዚ ከተማ ዘይጠሓስ ቦታታት ጎደና ሰማእታት እዚ ብምሉኡ ጎደናታት ይጥሕስዎ እዮም። እንድሕር ዘይትፍቀድ ኮይና ኣይትፍቀድን። ስለምንታይ ንስኻ ሳይክል ኢኻ ሒዝካ ዘለኻ? በታ ትፍቀድ ኣብ መገዲ ትኸይድ። ልክዕ ከምተን ብሽክለታ ኣብቲ ክልኩል ቦታ ክትኣቱ የብልካን እንድሕር ተባሂልካ ክትኣቱ የብልካን። ንምሳሌ ብደይፍቀድ መንገዲ ክትከይድ ዝፈቐደልካ የለን። ኮርሳተር ስለ ዝኾንካ ብደይፍቀድ መንገዲ ኣይፍቀድን እዩ። ኩሉ ግዜ ሓደጋ መፍጠሪ እዩ። ዋላ ተቐዳዳማይ ይኩን በቲ ዝኽየዶ በቲ ኣዚዝዎ ዘሎ ሕጊ ትራፊክ ብኡ ትኸይድ። ዝያዳ ዝያዳ ድማ ኣነ ነቶም ብቐረባ ዝረኽቦም ኣሰልጠንቲ ኣለዉ፣ ናይ ማውንቴን ባይክ ኣሰልጠንቲ ንፉዓት ማለት እዚ ግዜኦም፣ ጉልበቶም፣ ገንዘቦም ከይበቐቑ ምስኦም ዝውዕሉ ኣሰልጠንቲ ኣለዉ። ንሶም እዮም ሞር ንዕኦም ብቐረባ ስለ ዝረኽቦም፣ ካብ ሕጂ ጀሚሮም ብንእሽቶም ከለዉ ልክዕ ከምቲ ትሬኒንግ ዘስርሖም ኣብቲ ሕጊ ትራፊክ ድዩ ሕጊ ጽርግያ ከኽብሩ ድማ ንውሕስነቶም ማለት እዩ ከይሰልጠዩ ክመኽርዎም ኣለዎም እየ ዝብል። ሓደ ድሕሪ ተተንኪፉ ብምሉኦም እዮም ዝወድቁ፣ ብምሉኦም እዮም ዝስበሩ። ስለዚ ማኪናን ብሽክለታን ክኸዳ የለን። ብሓፈሽኡ እቲ ሕጊ ትራፊክ፣ ጥሕሰት ትራፊክ ናይ ብሽክለታ ማእለያ የብሉን። ከምዚ ዓይነት ኣነ ርእየ ፈልጥ በዚ ቁልቁል ወሪዶም ነታ ሰርክል ከይተጠውዩ ንሆስፒታል ዝጥወዩ ኣለዉ። ኣታ፣ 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 እንታይ ኢኻ ትብል? ኣብኡ ምስ ተፈጸመ ሓደጋ፣ ኣብኡ ተኸስረ ክስራን፣ ኣብኡ ዘብሎ፣ ንዑ ኣነ ከም ወሓይዝ ሓስብሉ ዶ እየ ዝብል? ስለምንታይ? ስለምንታይ ኢና ዘይንሓስበሉ? ኣይትኸይድን ኢኻ በዚኣ ተባሂልካ፣ በቃ ኣይትኸይድን ኢኻ፣ ብኻልእ መገዲ ትኸይድ። ኣሎ እንዶ ሓንቲ መገዲ ኣይኮነትን ዘላ። ኣብኡ ዝመጽእ ሓደጋ ከ መን እዩ ክሕተተላ ንነብስኻ?